እንዳይባና ታሪክ አባ ኪሮስ ገልጦ አባ ኪሮስ ንጉስ ዮናስ አዲኑ ድማ አንሰራ ሀገሩም ሮማያ ኔራ ወለዱ ፍርሃት እግዚአብሔር ቅዱሳን ስለዝነበሩ አቡነ ኪሮስ ሽሙንተ ታህሳስ ተወሊዶ አቡነ ኪሮስ ቀዳማይ ሽሞም ዲላሶር ይበሃል። አቡ ምስ ሞተ ሀብቱ ምስ ሀቡ ተኻፊሉ ንድሃታት ሂቡ ንዓለም ከይዱ ናብ መናን ኸደ ኣብ ብመዳ ኣብ ዝርከብ ገዳም ኣቶ ኣብ መበል 17 ዓመቱ ስርዓት ገዳም ዝተምሃረ ኣብ ትሕቲ ኣባ ኣብ ብመዳ መነኮሰ ድሕረዚ ብጾም ጸሎትን ይነብር ነይሩ። ን40 ዓመት ስቃይ ዓለም ክጸልይ ከሎ ኣብ ርእሲ ሰዓሪ ሒዙ ኣብ መንጸፍ ተደፊኡ ከሎ መላእኽቲ መጺኦም ተንስ ኢሎሞ ኣዳም ቃል ፍጥረት ሰሚዑ ወደቐ። ንሱ ድማ ጎይታይ ድምፅኻ ኣስማዓኒ በልዎ። ሽዑ እቶም ኪሩቤል ወሲዶም ናብ ገነት ኣርእይዎ። ጎይታና ድማ ቃል ኪዳን ሃቦ ቃል ኪዳን ድማ ውላድ ዘይብሎም ደቂ ጻድቕ ኣቦ ኣቡነ ኪሮስ ሬሳኦም ሃጊፎም እንተባኸዩ እንተለመኑ እንተጸለዩ ጽዋ ሰትዮም ሰምኻ እንተጸውዮም ማሕፀን ሬሳ ኸፍቶ እየ ነቶም ዘይሞቱ በኣታቶም ከም ዘይሞቱ ክገብሮም እየ። ነቲ ኣብ ሕጊ ብስጉም ደሙን ጸኒሑ ብዘይ ዝኾነ ቂም ህነ ምፍዳይን ናብታ ስምካ ዝተሃነጸት ቤተ ክርስቲያን ሰዊዕ ክበርህ መብራህትን ዘይትን መምጽእ ቆልዓ ክህቢ ንጹህ ቃል ኪዳን እቱ ብድሕርዚ ድሕር ልደቱ 270 ዓመት ዕለት 8 ሐምሌ ኣብዚ ዓለም ሞት ተፈልዩ። ካብ ኩሎም ቅዱሳን ሓገዞምን በረኸቶምን ይሃበና። እቶም ብጥባትን በትዕቢትን ብምጥቀትን አንጻር ቅዱሳን ዝዛረቡ ዘለመ መልሃሶም ኣበሳት ይኹን መዝሙር ዳዊት 30-18 ብሽም ጻድቅ ሰብ ዝቅበል ኣስቢ ጻድቅ ክረክብ ብሓቂ ኣብለኩም ኣለዎ ኣስሙ ኣይጠፍአን። ማቴዎስ 10:44 በረኸት ኣቡነ ኪሮስ ኣብ ልዕሊና